ቤተሰብ ገዛ አብርሃም ከመይ ጸኒሓቱም አምላኽና እግዚአብሔር ተመስገነ ይሁን ኸዙን ካሊ ቻናል መኽፋትና ከብስረኩም የመጽ እዚ ቻናል እዚ ናይ መዝሙር ቻናል እዩ ከም ትፈልጦ ገዛ አብርሃም ቁጥር 1 ገዛ አብርሃም ቁጥር 2 አለና እዩ እዚ ድማ ናይ መዝሙር ቻናል አድላይ ኮይኑ ስለተረኸበ ናይ መዝሙር ቻናል ከፍትለና እዚ ንኸፍተለና ቢዝነስ ንምስራሕልና ይኮነን ብዙሓት ሰባት ኮሜንት ክቡ ስለራእኹ እየ እዚ ንኸፍትለና ብዙሓት መዘምራን የዘማርያን መዝሙር ክነመሐላልፈለው ስለዝደለዩ እሱ በቤተክርስቲያን ተመርመሩ መዝሙራት ናዋኻቱም ክነብጽሕ ካብ ዘለና ድሌት ምዃኑ ተረዲኹም እቶም መዝሙራት ክትሰምዕዎም ንኻልኦቱን ሼር ክትገብርዎም ክተባጽሑ ናይ ኩለና ግደ እዩሞ እዚ አስተውዒልና ክንጓዓዝ ምንታን ናይ ብስራት ጻውዒት እየ ክጽውዐኩም መጽ እዚ ካብሎም ጀሚርና ናይ መዝሙር ቻናል ጀሚርና ኣለና እንኳ ደስ ወለኩም ሼር ላገበርኩምና ኩሉ መበጻሕና የቀኒ የለይ